نلومي زيترالو سبورتاوي حابريتات حيزنا قريبنا لنا نمكتالكم بخبري نعدم شامبيون قردم بشكليتا أفريكان كونتيننتال سايكلين شامبيونشيب كلتشحن 19 عام تمرد صباح 14 مقابيد أب بحر دار إثيوبيا كفت يوم بأصلت أنتي سامسون سولومونن يوناس زكارياسن اتمرة حقرايت غانتا إرترا 21 تقرادم تحيزا نابزور درك قريب علام تقرادمتي مرهو قدس مخصب دبساي أمانيل قبر اكزابير ميرون توشم دانيال تقلا هيمانوت مهنوك ملو برهان بينيام قرماين سيراك تسفومن ياقوب دبساين أول در إليتين نايت ترانسلسان عامتن دك تبعتيو كساتوف كخونن كلهم تقرادمتي متكل مسجون قبر هوت يوهانس محاري تولدن يويلاس مرومن آب كردم جينير دك تبعتيو كسلو في يوم بوغن دك أنسيو دسيت كيرانة موسانا دبساي زناب فتسوم تعقس قبر هوتن بسرات قبر مسكالن نئلي تحت 23 عامت دك أنسيو ارتراز زوكلاك خونان كلهم دانايت سقاي دانايت ماريكوس يردانوس رؤسومن برغت فساهين دما آب ناي جينير وردر كلا دماين ውድድር ሻምፒዮን ቅድድም ብሽክሌታ አፍሪካ ኣብ 2001 ዝጀመረን ኮይኑ ካብ 2005 ዓመተ ምህረት ሒዙ ዓመታዊ ክካየድ ድሕሪ ምጽናሕ ኣብ 2014 ግን ብዝተፈላለየ ምኽንያት ኣይተገብረን ኤርትራ ንፈልማ እዋን ኣብ 2005 ዓመተ ምህረት ዝተሳተፈት ኮን ከላ ብጀካ ኣብ 2006 ከምኡውን 2009 ከይበኮረት ኣብ ኩሉ ተወዳዲራ ኣብ 2007 በረኸት የማነ ውድድር ክሮኖሜትር ብዝረኸባ ነሓስ መዳልያ ዓወት ኣሃዱ ኢላ ዝጀመረት ኤርትራ ክሳብ ሎሚ ኣብ ዘካየደቶ 10 ውድድራት ጽርግያ ናትናኤል ብርሃንን ተስፋ ዓማርን ክክልተ ግዜ ዳንኤል ተክለ ሃይማኖትን ኣማኑኤል ገብረ እግዚአብሔርን ሓንሳብ ብሓፈሻ ኤርትራውያን ተቀዳድምቲ 6 ግዜ ሻምፒዮን ኮይኖም ሜሮን ርእሶም ኣብ 2010 ተስፋይ አብርሃ ኣብ 2011 ሜሮን አብርሃም ሸቃ ኣብ 2017 መትከል ኢዮብ ድማ ኣብ 2018 ብወገኖም ተሸለምቲ ብሩር መዳልያ ክኾኑን ከለውም ፍረቃልሲ ደበሳይ ኣብ 2012 ሓው መክሰብ ደበሳይ ኣብ 2016 ከምኡውን መርሃዊ ቅዱስ ኣብ 2013 ንነሓስ መዳልያ በቂዖም ኣብ ናይ ትሕቲ 23 ዓመት ውድድር ጽርግያ ናትናኤል ብርሃነ ክልተ ግዜ ዳንኤል ተክለ ሃይማኖት ተስፎም ዓባማርምን ሜሮን አብርሃምን ነፍሲ ወከፎም ሓደ ግዜ ኣብ ውድድር ግዜ ትሕቲ 23 ዓመት ዳንኤል ተክለ ሃይማኖትን መርሃዊ ቅዱስን ሓንቲ ግዜ ዘውዲ ሻምፒዮን ደፊኦም ኤርትራ ብተወሳኺ ኣብዚ ዝተጠቕሰ ክል ዕድመ ኣብ ውድድር ጽርግያ ብመንገዲ ዝተፈላለዩ ተቀዳድምታ 5 ብሩርን ሓንቲ ነሓስ መዳልያን ኣብ ቅድድም ክሮኖሜትር ከዓ 2 ብሩርን 4 ነሓስ መዳልያታት ደሊባ ውድድር ግዜ ዳንኤል ተክለ ሃይማኖት ካብ 2010 ክሳብ 2013 ብተኸታታሊ ን4 ዓመታት ዝቐልጠፈ ተቀዳዳማይ ኣብ ርእሲ ምዃኑ ኣብ 2015 ድማ ብሩር መዳልያ ኣብ 2016 ድማ ነሓስ መዳልያ ብምንጥልጣል ብፍሉይ ስም ኣብ ታሪኽ ሰኒዱ ይርከብ ሜሮን ተሾመን መክሰብ ደበሳይን ብወገኖም ብቀደም ተኸተል ኣብ 2017 ከምኡውን ኣብ 2018 ሻምፒዮን ውድድር ክሮኖሜትር ኣፍሪካ ኮይኖም እዮም بدرجة جانتا أود كرونومتر هجرات جانتا أرتراح كفتشن عصرتن لدحرت اللي تسعرت نشمون تتخطات التعامد شامبيون كوينا مراد رتزي ترغبو كبر وسن محسكيلا بدك أنسيون هجرات جانتا أرتراح لك كم نايدك تبعتيو بزح عوتات توغنات يفهم ውድድር ጽርግያ ኣብ 2018 ብስራት ገብረ መስቀል ወርቅ መዳልያ ሙሳና ደበሳይ ነሓስ መዳልያ ኣብ 2013 ወሓዚት ኪዳነ ነሓስ መዳልያ ተሰቂለን ትዕግስ ገብረ ህይወት ድማ ኣብ ናይ 23 ዓመት ነሓስ መዳልያ ወሲዳም ኣብ ቅድድም ክሮኖሜትር ኣብ 2013 ወሓዚት ኪዳነ ብሩር መዳልያ ሙሳና ደበሳይ ኣብ 2017 ኣብ 2018 ድማ ወርቂ መዳልያ ረኺበን ብደረጃ ሃገር ኤርትራ ኣብ 2013 ወርቂ ኣብ 2015 ነሓስ ኣብ 2018 ድማ ብሩር መዳልያታት ኣልዒላ ኣብ ክል ዕድመ ጁኒየር ኤርትራ ዝሓለፈ ዓመት ብጋንታ ወርቂ ክትሽለም ከላ ብውልቅ ድማ ቢንያም ግርማይን ናታን መድሃኒን ብቀደም ተኸተል ወርቅን ነሓስን መዳልያታት ኣምጽዮምላ ኣብ ርእሲ ቢንያም ቶማስ ጎይቶምን ሃገር ዓንደ ማርያምን ኣብ ናይ ጽርግያ ውድድር ተመራሪሖም ብምእታው 3 መዳልያታት ሓፊሶም ብወገን ደቂ ኣንስትዮ ድማ ደሴት ኪዳነ ኣብ ውድድር ጽርግያ ክሮኖሜትር ተውላዓወት ምዝጋብ ኣብ ቦኽሪ ስታፊያ ወናኒት 2 ወርቂ ኮይና لوم عمد دما هجرات جانتا إرترا كم لماذا وطور عوتات كتحفز سناي تمنيتنا نقل سلام
مباركة صخبركم تقاتلتنا نلومي أدالينا زنبرنا مدمات أبتزازي ملو ناب زغل سلبخال مدبسك عن رخب سسنايو